ክቡራት ተኸታተልቲ ሳንራይዝ ኢንተርቴይንመንት፣ ደጊምና ደጋጊምና ርሑስ በዓል ፋስጋ ንመላእ ህዝበ ክርስትና፣ ዓመተ ሰላም፣ ዓመተ ፍቕሪ፣ ዓመተ ምትሕቑቓፍ ይግበረልና እናበልና፣ ንሎሚ ብምኽንያት በዓል ፋስጋ ንገለ ስነ ጥበባውያን ሃገርና ናይ ሓደ ሰዓትን ፈረቓን ፍሪ ኮል ህያብ ኣዳሊና ኣለና። መደብና ጀሚሩ ክሳብ ዝፍጸም ክትከታተሉና ብኽብሪ ንዕድም። ሰናይ ምክትታል። ሰላም ክቡራት ተኸታተልቲ ሳንራይዝ ኢንተርቴይንመንት፣ ደጊምና ደጋጊምና ርሑስ በዓል ፋስጋ ንመላእ ህዝበ ክርስትና፣ ዓመተ ሰላም፣ ዓመተ ፍቕሪ፣ ዓመተ ምትሕቑቓፍ ይግበረልና እናበልና፣ እንሆ ሎሚ ድማ ንሎሚ ምስ ስነ ጥበባዊ ፍጹም ገባር ወዲ ገባር ከም ስትሪዮ ተራኺብና ኣለና። ፍጹም ሓወይ፣ ርሑስ በዓል ፋስጋ። ኣሜን፣ ኣሜን፣ ኣሜን። ሚሊ ሓወይ፣ የቐንየለይ። ከምኡ እውን ንዓኻ ንመላእ ህዝቢ ኤርትራ ርሑስ በዓለ ፋሲካ ግበረልና። ቴንክ ዩ። እዚኣ ካብ ሳንራይዝ ኢንተርቴይንመንት ዝተዳለወት ህያብ እያ። የቐንየለይ፣ የቐንየለይ ሚሊ ሓወይ፣ የቐንየለይ። ገንዘብካ። ብምኽንያት በዓል ፋሲካ ገለ ሕቶታት ኣዳሊና ኣለና፣ ክንሓተካ ኢና። እሺ፣ ጸገም የብሉን። ሕቶ ደኣ ኣይትኽብደለይ እምበር። ኣጆ፣ ኣነ ቀሊል እዩ። ክፍትነ እየ። ቀሊል እዩ። ኣራይ፣ ብቁጽሪ ሓደ ክንጅምር ኢና። ደራፋይ ክትከውን ብቑዕ ኣይኮንካን ዝብል ብዙሕ ርእይቶ ተዝመጸካ እንታይ ምገበርካ? እዋይ፣ እዚኣስ ከባድ ሕቶ እያ። ደራፋይ ክትከውን ብቑዕ ኣይኮንካን ዝብል ሕቶ ምስ ዝመጸንስ፣ እዋእ፣ ደራፋይ ንክኸውን ምጽዓር። ምኽንያቱ፣ እያ ስለ ዘፍቅሮ። ግድነት ንተፍቅራ ጓል ኣንስተይቲሲ ስዒርካ ኢኻ ትረኽባ። ናትካ ትገብራ ሓፈሻዊ። ኣዎ። በርከስ ምጽዓር፣ ጻዕሪ እዩ ዝኹሉ ነገር። ዝጸዓረ ሰብሲ ኩሉ ግዜ ዓወቱስ ይጎናጸፍ እዩ። ጽቡቕ፣ ስለዚ ብጻዕርስ ኩሉ ክሳይ ክትገብር እዋ። ትኽእል ኢኻ ማለት እዩ። ኦኬ፣ ጽቡቕ። ናብ ካልኣይቲ ሕቶ ክንሰግር ኢና። እሺ። ቴሌፎን ዝመሃዘ መን ይበሃል? ቴሌፎን ዝመሃዘ መን ይበሃል? ዋ። መቸም ንዓይ ኣይትብልን እያ። ኣይብልን። ኣነ ሰልየ ምበልኩ። ማለት ሰልየ፣ ያ፣ ሰልየ ምበልኩ። በርከስ፣ ያ፣ ፈልጦ ይክእል እየ፣ ሶሪ። ኦኬ፣ ናብ ፈተና ንመለስ ኢና። ማዕርጋ ተመራመራይ ክንጎሳ። ኦኬ፣ መን ኢኻ ትብል ማለት? ብርግጽ እኳ ኣይፈልጦን እየ እንድዒ። ከቢድ እዩ ሚሊ ሓወይ። ሃንደበት ኒኻ ረኪብካ ኣለኻ። ምፈልጥ ኣይክእልን እየ። ኦኬ፣ ኣይመለስካያን ኣለኻ። ኣይሓሰብኩዎን፣ ምሻል። ቴሌፎን ክትድውለይ ከለኻስ፣ ከምዚ ኢልካ ከም ትመጽእስ ኣይፈለጥኩን። ኣያ። ነግረኒ ነርካስ ገለ ነገር ምሓሰብኩ። ምተዳለኹ ገለ ገለ። ኤኒወይ ግን፣ ኣይፈለጥኩን እዚኣስ። ኦኬ፣ ኣሌክስ ግርሃም እበሃል። ናብ ሳልሰይቲ ሕቶ ክንሰግር ኢና። ኦኬ። ስለምንታይ ኢና ንገዛ ንኸይድ? ገዛና ስለ ዝኾነ። ዕድል ሃበኒ ክሓስብ። ንእሽተይ፣ ንእሽተይ። ይከኣል እዩ። ኦኬ። ግን ሰዓታት ከይትሓትት። ትዝ ኢልካ፣ ጸገም የብሉን። ኦኬ። ቀዳማይ ነገር፣ ገዛና ስለ ነዕርፈሉ፣ በቲ ካልእ ነገር ክትሪኣ ከለኻ፣ ገዛኻ ክመጸካ ኣይክእልን እዩ። ግድነት ኢኻ ክትኮን። ብራቮ። ተመልሳ ያላ፣ እታ ቀዳመይቲ ድዩ፣ እታ ካልኣይቲ መልሲ። እታ ካልኣይቲ ምሽ? ሕራይ፣ ናብ ራብዐይቲ ሕቶ ክንሰግር ኢና። እዚኣ ኸኣ ብምኽንያት ፋስጋ፣ ንፋስጋ ትምልከት እያ ማለት እዩ። ፋስጋ ማለት እንታይ ማለት እዩ? ፋሲጋ ማለት እንታይ ማለት እዩ? ስቕለት ጎይታና ንዝክረሉ ወይ ከዓ ትንሳኤ ጎይታና ንዝክረሉ። ቀሪብካ ኣለኻ፣ ቀሪብካ ኣለኻ። ፋሲጋ ማለት እዩ ጎይታና መድሓኒና የሱስ ክርስቶስ ንስለና ክብል ተሰቒሉ ንኽንዝክሮ። እንታይ እዩ? ከምኡ ከይትኸውን ነገር ኣለ። ጎይታናን መድሓኒናን የሱስ ክርስቶስ ተንስአ ማለት እዩ። ተንስአ። ያ መሊስያ እኒ እሞ። ኦ፣ ብራቮ። መሊስያ መሊስካ እያ። ኣለኻ። ንእሽተይ መሊስካ ኣለኻ። መሊስያ፣ መሊስያ፣ ኖ፣ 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 መሊስያ። መሊስካ ኣለኻ። ደሓን። ከም ነጥቢ ሂበካ ኣሎ። ከም ነጥቢ ሂበካ ሓደ ኣሎ። ወርቂ ተውፅኦ ከለኻ ሲ ኣበይ ይፀንሐካ? ኣብ ከምዚ ብዙሕ ሓመድ ኣሽሙ ጌርካ፣ ፍሒርካ ሽዑ ፍሒርካ ሓፂብካ ኢኻ ተውፅኦ። ያ፣ ሶ፣ ሓረኽረኽ ዘሎ እዩ ማለት እዩ። ኦኬ። ያ። ኩሉ ተስፋይ ባኸት ምስ ጸልመተ፣ ኮይነ በረድ ስእሊ ምስ ዝተዋሕጠ፣ ሽኩም ሓውረይ ምስኳማ ዮኒ ሓበነይ ብዘይ በኣኺ ንኸሓርብቱኒ። መኣዛይ ጌጋዩ ፈቃር ኣይበደልኒ። መኣዛይ ጌጋዩ ለወኸ ይበደል። መኣዛይ፣ መኣዛይ። እዋነይ ንስኺ ኣብቲ ዘለኺዮ ትሕጎሲ ትኽልዊ ቃንዛ ይረስዕክዮ። እንተ ኣነ ኣነ መሲለ ሓዘንተኛ ሓግዘኒ እዝብሎ ብልዑል ፈጣሪ። ሓበነይ ጌጋዩ ፈቃር ኣይበደልኒ ማዘይ ነውርዩ ለወኸ ይበደል። ቲሪ ቲሪ እቺ ብቺ ብቺ ቲሪ ምቲ ምቲ። ፋጫ ሓወይ፣ ሎሚ ዳሊናየን ዝነበርና ሕቶታት ኣብዚ ወዲእና ኣለና። እንታይ ከ ገዲፍካለይ ኢኻ? ገዲፍካለይ? ኣብ መወዳእታ ግን ሓንቲ ናይ መወዳእታ ሕቶ ክሓተካ፣ ተዓዘብትኻ ሕጂ ካባኻ እንታይ እዮም ክጽበዩ ወይ እንታይ ስራሕ ኣዳሊኻ ኣለኻ? እዋይ፣ ንእሽተይ ደኣ ደንጉየ ኣለኹ። ግና ሕጂ ሰሪሐ ኣለኹ። ክልተ ስራሕ ሰሪሐ ኣለኹ። ኣብ ስራሕ እየ ዘለኹ ብሓፈሻዊ። እሱ ጥራሕ ዘይኮነስ ካልእ ከማን የዳሉ ኣለኹ ስራሓት። እታ ሓንቲ እኳ ኣብ ቀረጻ ኣላ። ያ፣ ተስፋ ንገብር። ኣውዲዮ ተወዲኡ ዘሎ፣ ኤኒወይ፣ ደሓን። ተስፋ ንገብር ኣብ ቀረባ ግዜ ክትመጸና። ወርሒ 6፣ ወርሒ 7 ይብል ዝርግሐ እውን። ኦኬ፣ ንሎሚ ዝበልናዮ መደብ ኣብዚ ወዲእና ኣለና። መወዳእታ ትብሎ እንድሕር ኣሎ ዕድል ክበካ። እሺ ሚሊ ሓወይ፣ ቀዲመ ክብሎ ዝደሊ ንመላእ ህዝቢ ክርስትና ርሑስ በዓል ፋሲካ ይግበረልና። ከምኡ እውን ንመላእ ህዝቢ ኤርትራ፣ ንስድራይ፣ ንዓኹም፣ ንኣዕሩኽተይ፣ ፈተውተይ ርሑስ በዓል። ኣሜን። ዓመተ ሰላም፣ ዓመተ ቅሳነት፣ ዓመተ ራህዋ ይግበረልና። ገጽ ንፈትዎም ስድራና ንርእየሉ ዘመን የምጽኣልና። ያ፣ እዚ ክብሎ ዝደሊ ርሑስ በዓል፣ ደጋጊመ ርሑስ በዓል ፋሲካ፣ እንኳዕ ጾም ድጓምና ከፈተልና። ቴንክ ዩ ፋጫ ሓወይ፣ ስለቲ ዝሃብካና ግዜ ኣዚና ኢና ነመስግን። ደጊምና ደጋጊምና ርሑስ በዓል ፋሲካ ይግበረልካ፣ ምስ ፈተውትኻ፣ ምስ ኣዕሩኽትኻ፣ ከምኡ እውን ምስ ደገፍትኻ። ኣሜን። ቴንክ ዩ። ኣሜን፣ ኣሜን ሚሊ ሓወይ። ከምኡ ንዓኹም የቐንየለይ። ምክንያቱ ከምዚ ኢልኩም ናብ ገዛይ መጺኹም ንኽብረ ኢልኩም ሕቶታት ምሕታትኩም ካብ ልቢ ዘመስግነኩም። ርሑስ በዓል ፋሲካ ግበረልና ደጊመ ደጋጊመ። የቐንየለይ። ኣሜን። ቴንክ ዩ። የቐንየለይ ንሰሌ ሓውና ኸኣ። ምስ ሰበይትኻ፣ ምስ ምቁር ወድኻን ማለት እዩ። ቴንክ ዩ። ሓሊፉ።